ምዕራፍ 3፣ ማሕበረ ቁጠባዊ ኩነታት ኣብ ኤርትራ ካብ 1941 ክሳብ 1945። ቀዳማይ፣ ከተማታት። ከም ኩለን ኤውሮጳውያን ገዛእቲ ሃገራት፣ ኢጣልያ ኣብ ምዕባለ ቁጠባ ኤርትራ ዝነበራ ተገዳስነት ምስ ረብሓኣ ዝተኣሳሰረ ነበረ። መሬት ካብ ህዝቢ እናወሰደት፣ ዜጋታታ ብምስፋር ሰፋሕቲ ሕርሻታትን ኮንሴስዮናታትን እንተማዕበለት፣ ዕላምኡ ጠለባት ዜጋታትን ናይ ወጻኢ ንግድን ንምምላእ እምበር፣ ንህዝቢ ኤርትራ ንምጥቃም ወይ ምስ ዘመናዊ ኣገባብ ማሕረስ ንምልላይ ኣይነበረን። በንጻሩ እኳ ደኣ፣ ኢጣልያ ንመብዛሕትኦም ዝጸንሕዋ መሳፍንትን ሹማምንትን ኣብ ዝነበርዎ ከም ዝጸንሑ ብምግባርን ብስማ ንኸመሓድሩ ብምትብባዕን፣ ብፍላይ ንህዝቢ ገጠራት ኤርትራ ኣብቲ ናይ ቀደም መነባብሮኡ ሒዛቶ ነይራ እያ። ስለዚ፣ ይትረፍ ዶ ዘመናዊ ማሕረስን ትምህርትን፣ ዘመናዊ ምምሕዳር እውን ዝምልከቶን ብቐጥታ ዝትንክፎን ኣይነበረን። ንዕኡ ዝገዝእ ሕግን ንዕኡ ዝቆጻጸር ምምሕዳርን ካብቲ ናይ ጣልያን ዝተፈልየ ነበረ። በዚ መሰረት፣ እቲ ዝለዓለ ህዝቢ ኤርትራ ክርእዮ ዝኽእል ወይ ጠሪዑ ክበጽሖ ዝኽእል ጫፍ ኢጣልያዊ ስልጣን፣ እቲ ኣብ ነፍሲ ወከፍ ኣውራጃ ዘመሓድሮ ዝነበረ ኮሚሳርዮ ወይ ገዛኢ እዩ ዝነበረ። እዚ ንርእሱ ወረዳታት ብዘመሓድሩ ምስሌነታትን ጭቃታት ዓድን ይውከል ስለ ዝነበረ፣ እቲ ህዝቢ ካብቲ ማእከላይ መንግስቲ ዝተነጸለ ነበረ። ቤት ፍርዲ ከይተረፈ ኣብ ናይ ሓበሻን ጣልያንን ዝፈላለየሉ ግዜ እዩ ነይሩ። ስራሕ መንግስቲ ክበሃል ከሎ ኸኣ ዝበዝሕ ናይ ተለኣኣኽትን ትርጁማንን ስለ ዝነበረ፣ እቲ ክብርን ስልጣንን ዘውህስ ሕዙእ ናይ ጣልያን ነበረ። ከምዚ ይኹን እምበር፣ መንግስቲ ኢጣልያ ኣብ ዝደለዮን ከም ድልየቱን ሓይሊ ዕዮ ኤርትራውያን ይረክብ ነይሩ እዩ። ኣብ ናይ ከተማ ኢንዱስትሪታትን ናይ ሕርሻ ኮንሴስዮናታትን ናይ ጽርግያታት ህንጸትን ጉልበቱን ምስ ዘድልዮ፣ ካብቲ ህዝቢ ንምውሳድ ንናይ ሊብያን ኢትዮጵያን ኲናት ዝኾንዎ ወተሃደራት ብኽታበት ወይ ብግዲ ንምዕስካር ጸገም ኣይነበሮን። ብፍላይ ኢጣልያ ንኢትዮጵያ ንምውራር ትሸባሸበሉ ብዝነበረት እዋን፣ እዚ ኩነታት እዚ ኣዝዩ ዋዕወዐ። ኣብ መላእ ኤርትራ ናይ ኲናት ቁጠባ ደንፈዐ። ወተሃደራዊ ትካላት፣ ኣባይቲ፣ ኣብያተ ዕዮን ፋብሪካታትን መኻዚኖታት ብሰፊሑ ተሃንጸ። ነዚ ንምክያድ ዘድልዩ ኢጣልያውያን ክኢላታት፣ ናይ ኲናት መራሕትን ወተሃደራትን ብብዝሒ ስለ ዝወሓዙ፣ ቁጽሮም ኣብ ውሽጢ ሓጺር ግዜ ብ10 ዕጽፊ፣ ካብ 5,000 ናብ 50,000 ደየበ። ከተማታት ኤርትራ ብዘመናዊ ጽርግያታት ተራኸባ። ወደብ ምጽዋዕ ኣዝዩ ሰፊሑ ጥራይ ዘይኮነ፣ ሰብን ናይ ኲናት ንዋትን መታን ብስልጠት ከጓዕዝ፣ ብዓበይቲ ናይ ኣቻዮን ሓጺንን መዐሸጊ መራኽብ፣ ዕፍሪታትን ካልእ ህንጻታትን ኣብዚ ዞባ ተወዳዳሪ ናብ ዘይብሉ ወደብ ተቐየረ። ኣብ ልዕሊ እዚ፣ ጠለብ ኣውሮጳውያን ዘማልእ ሃላኺ ኣቑሑ ዘወፍያ ንኣሽቱን ዓበይትን ኢንዱስትሪታት ተቐልቀላ። ኢጣልያውያን ሰብ ኮንሴስዮኔ ኸኣ ዝተፈላለዩ ፍረታትን ኣሕምልትን ቀረቡ። ብሓጺሩ፣ እንግሊዝ ንኤርትራ ኣብ ዝኣተወሉ ግዜ፣ ሓደ ንኤርትራውያን ብጎኒ ጥራይ ዝጸሉ፣ ንረብሕኦም ተባሂሉ ዘይተመደበ ክብ ዝበለ ቁጠባዊ ምዕባለ ጸንሐ። ኣብ 1941 ግን ኲናት ነዚ ኩሉ ደው ኣበሎ። ሃንደበት ብዓሰርተታት ኣሽሓት ዝቑጸሩ ኢጣልያውያንን ደቂ ሃገርን ካብ ስራሕ ወጻኢ ኮኑ። እቲ ምስ ኢጣልያ ደንፊዑ ዝነበረ ንግድን ካብኣ ዝርከብ ዝነበረ ንኢንዱስትሪ ዘድሊ ውዱእ ኣቕሓን ዋሕዙ ኣቋረጸ። ብቐደሙ ኢጣልያ ንቁጠባ ኤርትራ ከም ተጸጋዒ ናይ ቁጠባኣ እምበር ነፍሱ ንኽኽእል ኣይወደበቶን። ቴክኒካዊ ክእለት ዜጋታት ብሓርኮትኮቶም ዝመጸ እዩ ነይሩ። ተሓቢኡ ወይ ምስ ሚስዮናት ተጸጊዑ እንተዘይኮይኑ፣ ካብ ራብዓይ ክፍሊ ንላዕሊ ዝተማህረ ኤርትራዊ ሽታ ማይ እዩ ነይሩ። በዚ ምኽንያት እዚ፣ ሃንደበታዊ ምዕናው ናይ ኲናት ቁጠባ፣ ሓደጋ ናይ ጥሜትን ሕማምን ሒዙ መጸ። ከምቲ ኣቐዲሙ ዝተገልጸ፣ እንግሊዝ ካብ ሽግር እቶም ዝበዝሑ ኤርትራውያን ሽግር ኢጣልያውያን ስለ ዝዓጠጦ ድማ፣ ኣብ ኤርትራ ኣዝዩ ኣስጋእን ተራጻምን ኩነታት ተፈጥረ። ቀዳሞት ንሓርነት ኣብ ዝብል ብዛዕባ ኤርትራን ሶማልያን ዝተጻሕፈ ጸብጻብ ሚኒስትሪ ዜና ብሪጣንያ፣ ኣብ መንጎ 1941 ክሳብ 1943 ግዝኣት እንግሊዝ ብዛዕባ ዝነበረ ኩነታት ኤርትራውያን ተገሊጹ ኣሎ። ኣብዚ፣ ብፍላይ ኣብ ቀዳሞት ሰሙናት ምምሕዳር ብሪጣንያ፣ ኩነታት ጸጥታ ኣዝዩ ሕማቕ ከም ዝነበረ ንርዳእ። ኣብ መንጎ ህዝቢ በብዓይነቱ ብረት ፋሕ ኢሉ ከም ዝነበረ፣ እዚ ድማ ገሊኡ ንሽፍትነታዊ ዓመጻትን ኣብ ግርጭታት መሬትን ይውዕል ምንባሩ እቲ ጸብጻብ ይገልጽ። ህዝቢ ከበሳ ንኮንሴስዮን ዝተወስደ መሬቱ ካብ ኢድ ወጻእተኛታት ብጎነጽ ከምልስ ይህቅን ከም ዝነበረን፣ ነዚ ድማ ምምሕዳር ብሪጣንያ ሓይሊ ብምጥቃም ከም ዘምኮኖን እውን ተመልኪቱ ኣሎ። ቀንዲ ጸጥታዊ ጸገም ኣብ ኣስመራን ምጽዋዕን እዩ ነይሩ። ኣብ ኣስመራ ናይ እቶ እቶ፣ ማለት ፈውሪ ፎኮ ኣዋጅ እኳ እንተነበረ፣ ንኣሽቱ ገበናትን ግጭትን ኣብ መንጎ ዜጋታት ኤርትራን ወተሃደራት ሱዳንን ካልኦት ኣፍሪቃውያንን መሓዙቶምን ቀጻሊ እናኾነ ስለ ዝኸደ፣ ነገር ንኽሃድእ እቶም ወተሃደራት ካብቲ ከተማ ክወጹ ግድን ኮይኑ ነበረ። እቲ ጸብጻብ ከም ዝሕብሮ፣ እቲ ዝኸፍአ ዘጓነፈ ፍጻሜ ኣብ ባጽዕ ዝተረኽበ እዩ። ኣብ ከባቢ ነሓሰ 1941፣ ዜጋታት ኤርትራን ወተሃደራት ሱዳንን ስለ ዝተጋጨዉ፣ ካራን ሶንክን ዝተሓወሶ ኣምባጋሮ ሰዓበ እሞ፣ ካብ ክልቲኡ ወገናት 15 ሰባት ሞቱ። እዚ ከይኣክል፣ ብ7 ነሓሰ 1941፣ ሓደ ናይ ጣልያን ዝነበረ መኽዘን ብረትን ጥይትን ስለ ዝተቓጸለ፣ 8,000 ቦምባን 12,000 ፈንጂን ተባርዐ። ኣብቲ ዝሰዓበ ዓቢ ናይ ሓዊ ቃጸሎ፣ 4,000 ኤርትራውያን ተቐማጦ ምጽዋዕ ብዘይ መጽለሊ ተረፉ። ጠንቂ ናይቲ ባርዕ ክፍለጥ ኣይተኻእለን። ተግበርቱ እውን ኣይተታሕዙን። ግን ብወገን እቲ ምምሕዳር ናይ ሽርሒ ወይ ሳቦታጅ ተግባር ከም ዝነበረ ጥርጣረ ኣይነበረን። ኩነታት ከምዚ ኢሉ እንከሎ እዩ ሮመል ኣብ ልዕሊ እቲ ኣብ ሊብያ ዝነበረ ሓይሊ እንግሊዝን ሰብ ኪዳናን ዝተዓወተ። ኣብ ማእከላይ ምብራቕ ዝነበረ ትካላት እንግሊዝ ከምቲ ቀደሙ ክሰርሕ ስለ ዘይከኣለን፣ ሕጽረት ናይ ዝተፈላለዩ ሃለኽትን ቀወምትን ኣቑሑ ስለ ዘጋጠሞን ከኣ፣ እንግሊዝ ነቲ ኣብ ኤርትራ ዝነበረ ኢንዱስትርያውን ሕርሻውን ትካላት ክጥቀመሉ ጀመረ። ኤርትራ ካብቲ ዓውደ ኲናት ርሒቓ ብምርካባ፣ ከም መዕቆቢት ገለ ስትራተጂካዊ ስርሓት ወሰዳ። ስለዚ፣ ካብ ክራማት 1941 ጀሚሩ፣ ንገለ ዓበይቲ ወተሃደራዊ ትካላቱ ናብ ኤርትራ ኣምጽአ። ከምቲ ድሮ ዝተገልጸ ድማ፣ ንሓንቲ ዓባይ ናይ ኣሜሪካ ኩባንያ ዓዲሙ፣ ኣብ ጉራዕ ሓደ መዕርፎ ነፈርቲ ዝገጣጠማሉ ትካል ኣቖመ። እቶም ኣሜሪካውያን ኣብ ኣስመራ ሓደ ዓቢ ጋራጅ፣ ኣብ ጊንዳዕ ሓደ ናይ ብረት መኻዚኖ፣ ኣብ ምጽዋዕ ከኣ ናይ ሓይሊ ባሕሪ ደጀን ኣቖሙ። ቁሩብ ጸኒሓ፣ ኣሜሪካ ባዕላ ናብቲ ካልኣይ ኲናት ዓለም ስለ ዝኣተወት፣ ወተሃደራት ኣምጺኣ፣ ኣብዚ ዞባ እዚ መትከል እግሪ ረኸበት። እንግሊዝ እውን ነፈርቶም ዘዐርይሉ ትካልን ክልተ ሆስፒታላትን ሰርሑ። ከምዚ ኢሉ፣ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ። ኢጣልያውያን ናጻ ዕድል ስለ ዝረኸቡ፣ ሳሙና፣ ቢራ፣ ክርቢት፣ ናውቲ ዕዮ ካብ ዝተደርበየ፣ ሓጺነ መጺን፣ ዘይቲ፣ ኦክስጅን፣ ወረቐት፣ ኮላ፣ ማርግሪን ወዘተ ብምፍራይ፣ ካብ ናይ ውሽጢ ዕዳጋ ሓሊፎም፣ ኣብ 1943 ንወጻኢ ዝኸውን ሃላኺ ኣቑሑ ክሰርሑ ከኣሉ። ትረቫስኪት ከም ዝገልጾ፣ ብ1943 ኣስመራ ሓደ ኢንዱስትርያዊ ምርኢት ወይ ኤግዚቢሽን ንምስንዳእ በቕዐት። ክብሪ ናይቲ ንወጻኢ ዝለኣኸቶ ኣቑሑ ኸኣ፣ ብ1943 494,000 ፓውንድ ጥራይ ዝነበረ፣ ብ1945 ናብ 1,678,000 ፓውንድ ክብ በለ። ከምቲ ተደጋጊሙ ዝግለጽ ዘሎ፣ እዚ ቁጠባዊ ድንፍዐ እዚ ኲናት ዝፈጠሮን ጠለባት ኲናት ንምምላእን ስለ ዝነበረ፣ ተጠቀምቱ ኤርትራውያን ዘይኮኑ፣ መንግስቲ እንግሊዝን ወነንቱ ኢጣልያውያንን እዮም ነይሮም። ብውሕዱ ንግዜኡ ግን ሽግራት ሽቕለት ኣልቦነት ስለ ዘቃለለ፣ ተቐማጦ ከተማ ዝኾኑ ኤርትራውያን ቁሩብ ርህው ኢልዎም ነይሩ እዩ። ቁጠባዊ ሽግራት ጥራይ ኣይኮነን ግን ዘተሓሳስቦም ዝነበረ። ኩሉ ኣገዳሲ ስርሓት፣ መንግስታዊ ይኹን ዘይመንግስታዊ፣ ፍርዳዊ ይኹን ናይ ጸጥታ፣ ብጣልያን ዝተታሕዘ ብምንባሩ፣ ንዝያዳ ተሳታፍነት ሃንቀው ክብሉ ጀመሩ። ስራሕ ረኺቦም ክበሃል እንከሎ፣ ካብ ኢዶም ናብ ኣፎም ዘንብሮም ትሑትን ክብረት ዘይብሉን ናይ ሽቕለትን ጉልበትን ዕዮ እምበር፣ ጎይቶት መጻኢ ዕድሎም ንኽኾኑ ዘቀራርቦም፣ ኣብ ጉዳይ ሃገሮም ዘሳትፎም ኣይነበረን። ስራሕ መንግስቲ ሃንቀው ምባል ገዲፎም፣ ኣብ ንግዲ ክኣትዉ እንተደለዩ እውን፣ ብኣዕራብን ህንዳውያንን ዝተታሕዘ ብምንባሩ፣ ብፍላይ ህዝቢ ኣስመራን ምጽዋዕን ብርቱዕ ሕርቃንን ቅርሕንትን ኣሕደረ። ብሰንኪ ናህሪ ዋጋ ኣቕሓ መሸጣ፣ ውሑድ ደሞዞም ከነባብሮም ስለ ዘይከኣለ ኸኣ፣ ናብርኦም ናይ ሽግርን ሃላኽን ነበረ። ኣብ ዘመን ጣልያን ተጫኒቖም ንዘጥረይዎ ንብረትን ስልማትን ኣንስቶም ሓሪጆም፣ ኣብ ፍጹም ምብታኽ ዝወደቑ ኤርትራውያን ውሑዳት ኣይነበሩን። ብርግጽ፣ ብጸዓትን ጥርዓናትን ማሕበር ፍቕሪ ሃገር፣ እንግሊዝ ሓደ ሓደ ለውጥታት ንኽገብር ተገዲዱ ነይሩ ይበሃል። ንኣብነት፣ ኣብ ምምሕዳር ዝሕግዞ ሓደ ኤርትራውያን ዝኣባላቱ ቤት ምኽሪ ቆመ። ከምቲ ዝበሃል ከኣ፣ ንበዓል ኣቶ ተድላ ባይሩ፣ ደግያት ሓሰን ዓሊ፣ ደግያት ኣብርሃ ተሰማ፣ ደግያት በየነ በራኺ፣ ብሃገራዊ ደረጃ ንኸማኽርዎ ሓርይዎም እንከሎ፣ ኣብ ነፍሲ ወከፍ ኮሚሳርያቶ እውን ብተመሳሳሊ መገዲ ዝሕግዝዎ ሰባት መዘዘ። ኣብ ልዕሊ እዚ፣ ናይ ደቀባት ቤት ፍርዲ፣ ኮርት ናቲቫ ብዝብል ስም ጉዳይ ኤርትራውያን ዝሰምዕ ስርዓት ቤት ፍርዲ እውን ኣቖመ። እዚ ብዝያዳ ኣብ ገጠራት ወይ ኣብ ነፍሲ ወከፍ ኮሚሳርያቶ ከም ዝሰርሕ ስለ ዝተገብረ፣ ተቐማጦ ከተማታት ከምቲ ቀደሞም ኣብ ትሕቲ ዳንነት ጣልያን ጸንሑ። ስለዚ፣ ብኹሉ ሸነኻቱ ክረአ እንከሎ፣ መነባብሮ ከተመኛታት ኤርትራውያን ኣዝዩ ሓናቕን ዓቕሊ ዘጽብብን ነበረ። ትረቫስኪስ ባዕሉ፣ ናይ ጣልያን ሓለፋታትን ኣብ ልዕሊ ኤርትራውያን ዝገብርዎ ዝነበሩ ግፍዕን ሻራን፣ ንኤርትራውያን ናብ ቅድም ዘይፈልጥዎን ዕዉርን ጽልኢ ናይ ጣልያን ከም ዘምርሖም ይገልጽ። ምስኦም ለኪሙ ኸኣ፣ ነቶም ንንግዲ ብሒቶም ብዘይ ቀይድን ብናቱ ድኽነትን ይህብትሙ ኣለዉ ዝበሎም ኣዕራብ ብዓይኒ ቂምን ቅርሕንትን ጠመቶም። ሓሓሊፉ፣ መርኣያ ናይቲ ዝፍጠር ዝነበረ ቅብጸትን ቅርሕንትን ክኸውን ዝኽእል ሓደ ሓደ ፍጻሜታት ነይሩ እዩ። ኣብ ወርሒ ጥሪ 1943 ንኣብነት፣ ኣብ ምጽዋዕ ቀጥታዊ ጠንቁ እንታይ ምንባሩ ብንጹር ዘይፍለጥ ናዕቢ፣ ኣብ መንጎ ኤርትራውያንን ሱዳናውያን ወተሃደራትን ተላዒሉ ነይሩ። ምስቲ ኣቐዲሙ ዝተጠቕሰ ናይ 1941 ዕግርግር፣ እዚ ንኻልኣይ ግዜ ተፈጺሙ ማለት እዩ። ናይ ብሪጣንያ ሰነዳት ከም ዝሕብርዎ፣ ኣብዚ ወርሒ እዚ፣ ካብ ቀቢላታት ሁባንን ሓሰንን ዝኾኑ ደቂ የመን ኣብታ ከተማ ነንሕድሕዶም ተባኣሱ። እዚ ተላቢዑ ናብ ግጭት ኣብ መንጎ ኤርትራውያን ደቀባትን ሱዳናውያን ወተሃደራት ብሪጣንያን ስለ ዝለሓመ፣ ብ8 ጥሪ ካብ ሰዓት 4:30 ጀሚሩ ክሳብ ምሸት 15 ሰባት ሞቱ፣ 20 ድማ ቆሰሉ። ካብቶም ዝሞቱ 11 ሲቪል ኤርትራውያን፣ ሰለስተ ወተሃደራት ሱዳን፣ ሓደ ድማ ኢጣልያዊ ክኾኑ እንከለዉ፣ ካብቶም ዝቖሰሉ 12 ሲቪል ኤርትራውያን፣ ሓሙሽተ ኤርትራውያን ፖሊስ፣ ሰለስተ ድማ ወተሃደራት ሱዳን ምንባሮም እቲ ሰነዳት የመልክት። ሽዑ ምሸት ሰዓት 9 ወተሃደራት ሱዳን ብረት ከም ዘውርዱ ምስ ተገብረ ጥራይ ከኣ እቲ ዕግርግር ሃደአ። በዚ ከየብቅዐ፣ ድሕሪ ቁሩብ መዓልታት፣ ማለት 20 ጥሪ፣ እቲ ናዕቢ መሊሱ ኣብ መንጎ ኤርትራውያን ኣባላት መደበር ፖሊስ ቶሊስን ሱዳናውያን ሰራሕተኛታትን ተላዕለ። ሕጂ እውን ሓደ ኤርትራዊ ሰርጌንት ዝርከቦም ሽዱሽተ ሰባት ሞቱ። እቲ ብ15 ለካቲት ዝተጻሕፈ ጸብጻብ፣ ኣብ ምጽዋዕ ብርቱዕ ኤርትራዊ ስምዒት ኣንጻር ወተሃደራት ሱዳን ከም ዝነበረን፣ እቶም ሱዳናውያን እንተዘይተተኪኦም ድማ፣ እቲ ሓደገኛ ኩነታት ዝዝሕል ከም ዘይመስልን ብምምልካት ይዕጾ። ብድሕሪኡ፣ ነዚ ፍጻሜ እዚ ዝጠቅስ ካልእ ሰነድ ወይ ጽሑፍ ኣይንረክብን። ቀጥታዊ መበገሲ ናይቲ ናዕቢ፣ ብዙሕ ግምት ዘይወሃቦ ንኣሽቱ ምኽንያታት ምንባሩ ዝጠቕሱ ገለ ሽማግለታት እውን ኣለዉ። ክንድቲ ዝኣክል ናዕብን ምቅትታልን ንኸስዕብ ግን፣ ሕቡእ ስምዒት ክነብር ግድን እዩ። ጸኒሕና፣ በብግዜኡ ዝግንፍል ዝነበረ ሕርቃን ኤርትራውያን፣ ከምቲ ናይ ምጽዋዕ ፍጻሜታት፣ ኣብ ዝተነጻጸለ ውልቀ ጎነጽን ረጽምን ይውዕል ከም ዝነበረ ክንርኢ ኢና። ጥምረት ወይ ናብ ጥምረት ዘምርሐ ሰፊሕ ውዳበ ስለ ዘይነበረ እምበኣር፣ ናይ ኤርትራውያን ተግባራትን መልሰ ተግባራትን ካብ ሃውርነትን ሃንደበታውነትን ክርሕቕ ኣይከኣለን። ናይ እንግሊዝ ኣተሓሕዛ ጉርሕን ጥበብን ነይርዎ እዩ። ንመብዛሕትኡ እቲ ብቐጥታ ምስ ህዝቢ ዘራኽቦ ስርሓት ንኢጣልያውያንን ኣዕራብን ብምግዳፍ፣ ባዕሉ ኣብ ልዕሊ እቲ ዝፍጠር ዝነበረ ግርጭታት ጸብለል ንምባል ይፍትን ነይሩ። ሜልኡ ነቲ ተነቃፊ ናይ ጸጥታን ፖሊስን ስርሓት ከይተረፈ ንጣልያንን ሱዳናውያንን ብምርካብ፣ ንሳቶም ተቐበልቲ ጽልእን ናህርን ኤርትራውያን ክኾኑ እሞ፣ ንሱ ዓራቒ ኮይኑ ፖለቲካዊ ሸቶታቱ ክወቅዕ ዝሓለነ ይመስል ነበረ። ይኹን እምበር፣ ምምሕዳር ብሪጣንያ ዘተኣታተዎ ዓበይቲ ነገራት ከኣ ነይሩ። ሓደን እቲ ቀንድን ትምህርቲ እዩ። ብዘበን ጥልያን ፈጺሙ ዘይሕሰብ ዝነበረ፣ ካብ መባእታ ደረጃ ዝልዕል ትምህርቲ ብእንግሊዝ ተኣታተወ። ኣብ ልዕሊ እዚ፣ ኤርትራውያን ርእይቶታቶም ከስፍሩለን ዝኽእሉ ጋዜጣታት ንኽሕተማ ስለ ዘፍቀደ፣ ኣብ ኤርትራ ሓድሽ ናይ ፍልጠትን ሓሳብካ ምግላጽን ናጽነት ንኽተኣታቶን ንኽሰፍሕን ገፊሕ ዕድል ከፈተ። እዚ ኣብ ፖለቲካዊ ይኹን ማሕበራዊ ህይወት ህዝቢ ኤርትራ ዓይነታዊ ምቅይያር ዘምጽአ ሓድሽ ኣንፈት ወይ ጎደና እዩ ነይሩ። ልብና ነዲዱ፣ መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ ይብለና ኣሎ ሰብዚ። ኣስላማይ ክስታናይ ወዲቑላ ደጋ፣ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ፣ እቲ ብዜማ ሃገር ዘይሕለል ኣቶ ብርሃን ሰጊድ።